ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ድማ ብኽብሪ ይዕድም። ኣብ ሲኔማ ሰመረ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ጨንፈር ሚኒስትሪ ትምህርቲ ንኡስ ዞባ ደቡባዊ ምብራቕ ኣብ ኣካዳሚያውን ስፖርታውን ዝተዓወቱ ተምሃሮ ኣተባቢዑ። ኣብቲ ዝሓለፈ ዓርቢ ኣብ መባእታ ቤት ትምህርቲ ኣብርሃ ባህታ ዝተኻየደ ናይ ምዕዳል ሽልማት፣ መምሃራን፣ ወለዲ፣ ዕዱማት ኣጋይሽን ተምሃሮን ኣብ ዝተረኽብሉ ኣጋጣሚ ብኽብ ዝበለ ስነ ስርዓት ተኻይዱ። ሓላፊ ባህልን ስፖርትን ናይቲ ንኡስ ዞባ መምህር ሳምሶም መሓሪ መኽፈቲ ቃል ኣብ ዘስምዓሉ ኣጋጣሚ፣ እቲ ዝተረኽበ ውጽኢት ብሳላ ተሳታፍነት መምሃራን፣ ወለዲ፣ መሻርኽቲ ኣካላትን ምዃኑ ድሕሪ ምግላጽ፣ ሓፈሻዊ ናይቶም ዝተኻየዱ ውድድራት ዝነበረ ኣወንታውን ኣሉታውን ጎንታት ድማ ሓደ ብሓደ ገሊጹ። ኣስዒቡ ድማ ብደረጃ ቤት ትምህርትን ብውልቅን ዝተዓወቱ ዝተረኽበ ውጽኢትን ኣተኣሳሲሩን ድማ ኣስማት ዕዉታት ዘርዚሩ። ኣብ ናይ ኣብያተ ትምህርቲ መባእታ ኣብ ውድድራት ኩዕሶ እግሪ ደቂ ኣንስትዮ ዝተዓወታ ቀዳመይቲ ጎዳይፍ፣ ካልኣይቲ ማይ ወላኹ፣ ሳልሰይቲ በይሉል፣ ኣብ ናይ ደቂ ተባዕትዮ ድማ ቀዳመይቲ ፊንላንድ ሚስዮን፣ ካልኣይቲ ደንበ ሰምበል፣ ሳልሰይቲ ድማ ጎዳይፍ። ኣብ ውድድራት ኩዕሶ እግሪ ደቂ ኣንስትዮ ማእከላይ ደረጃ ቀዳመይቲ ባና፣ ካልኣይቲ ብድሆ፣ ሳልሰይቲ ፍኖተ ጥበብ ክዕወታ እንከለዋ፣ ኣብ ናይ ደቂ ተባዕትዮ ድማ ቀዳመይቲ ብድሆ፣ ካልኣይቲ ደንበ ሰምበል፣ ሳልሰይቲ ድማ ባና ብምዃን ተዓዊተን። ኣብ ውድድራት ኩዕሶ መርበብ ቀዳመይቲ ባና፣ ካልኣይቲ ደንበ ሰምበል፣ ሳልሰይቲ ፍኖተ ጥበብ፣ ኣብ ተመሳሳሊ ውድድር ደቂ ተባዕትዮ ድማ ቀዳመይቲ ባና፣ ካልኣይቲ ሰምበል፣ ሳልሰይቲ ድማ ፊንላንድ ሙስዮን ብምዃን ተዓዊተን። ኣብ ውድድራት ኩዕሶ ሰኪዔት ደቂ ኣንስትዮ ቀዳመይቲ ቤት ትምህርቲ ፊንላንድ ሚስዮን፣ ካልኣይቲ ቤት ትምህርቲ ደንበ ሰምበል፣ ሳልሰይቲ ቤት ትምህርቲ ዓወት፣ ኣብ ደቂ ተባዕትዮ ድማ ቀዳመይቲ ዓወት፣ ካልኣይቲ ደንበ ሰምበል፣ ሳልሰይቲ ድማ ፊንላንድ ሙስዮን ክኾና እንከለዋ፣ ኣብ ውድድራት ባይታ ቴኒስ፣ ባድሚንተንን ቼዝን ዝተዓወታ መባእታን ማእከላይን ደረጃ ክሽለማ እንከለዋ፣ ብደረጃ ጎብለል ኣብ ዝተዋህበ ሽልማት መባእታን ማእከላይን ደረጃ ኣብያተ ትምህርቲ ጎዳይፍን ባናን ጎብለል ክኾና ክኢለን። ኣብቲ ዝተኻየደ ናይ ምዝዛም መደብ ነፍሲ ወከፍ ብውልቂ ተምሃራይን ብደረጃ ጋንታን ዝተዓወቱን ናይ ዋንጫ መዳልያ፣ ሙሉእ ዕጥቂ ኳዕሳሱን ካብ ኢድ ነፍሲ ወከፍ ሓለፍቲ ሽልማት ተቐቢሎም። ኣብቲ ኣጋጣሚ ሓላፊ ንኡስ ዞባ ደቡባዊ ምብራቕ መምህር ኣብርሃለይ ኣረፋይነ ኣብ ዘስምዖ ቃል፣ ኣብቲ ዝተኻየደ ውድድር እጃሞም ንዘበርከቱ መምሃራን፣ ወለዲ ተምሃሮ ድሕሪ ምምስጋን፣ ንኡስ ዞባ ደቡባዊ ምብራቕ ብጨንፈር ሚኒስትሪ ትምህርቲ ዞባ ማእከል ኣብ ዝተኻየደ ስፖርታዊ ውድድራት ንመበል ሓምሻይ ግዜ ጎብለል ክትኮን ብምብቃዓ የውሃኑ ገሊጹ። ኣብ ዝቕጽል ዓመት ድማ ዓወት ከመዝግቡ ተመንዩ። ኣብቲ ናይ ምዕዳል ሽልማት ስነ ስርዓት ብተምሃሮ ቤት ትምህርቲ ኣብርሃ ባህታ ካብ ነፍሲ ወከፍ ቤት ትምህርቲ ዝተዋጽኡ ተምሃሮን ብዘቕረብዎ ስነ ጥበባዊ መሰናድኦታት ድማ ደሚቑ ነይሩ። ብምኽንያት መበል 31 ዓመት በዓል ናጽነት ኤርትራ ኣብ ዞባ ጋሽ ባርካ ኣብ መንጎ ንኡሳን ዞባታት ጎልጅ፣ ተሰነይ፣ ባረንቱ፣ ኣቑርደት፣ ላዕላይ ጋሽን ሻምብቆን መደብ ተሰሪዑ ንሰለስተ መዓልታት ዝተኻየደ ቅድድም ብሽክለታ ብውዑዕ መንፈስ ተዛዚሙ። እቲ ሰለስተ ዲቪዥናት ደቂ ተባዕትዮን ክልተ ጉጅለ ናይ ደቂ ኣንስትዮን ዝተሳተፍዎ ቅድድም ብሽክለታ፣ 31 ተቐዳደምቲ ሳልሳይ ዲቪዥን ኣብ ሰለስቲኡ መድረኻት 120 ኪሎ ሜትር ንምሽፋን ኣብ ዝተኻየደ ቅድድም፣ ናትናኤል ክብሮም ካብ ባረንቱ ብ12 ነጥቢ ቀዳማይ ክኸውን ከሎ፣ ኣቤል ተስፋልደት ካብ ተሰነይ ብ11 ነጥቢ ካልኣይ፣ ሬሞን ሙልጌታ ካብ ኣቑርደት ብ11 ነጥቢ ብመዓልቲ ተበሊጹ ሳልሳይ፣ ኣማን ቶምቦሳ ካብ ተሰነይ ብ7 ነጥቢ ራብዓይ፣ ሳይሞን ሰመረ ካብ ባረንቱ ብ7 ነጥቢ ብመዓልቲ ተበሊጹ ሓምሻይ፣ ላሜክ ዑቕባዝጊ ካብ ኣቑርደት ድማ ብ5 ነጥቢ ሻድሻይ ብምዃን ውድድሮም ዛዚሞም። 25 ተቐዳደምቲ ካልኣይ ዲቪዥን ኣብ ተመሳሳሊ መድረኽ 210 ኪሎ ሜትር ንምሽፋን ኣብ ዝተኻየደ ቅድድም፣ ናትናኤል ኣብርሃም ካብ ባረንቱ ብ12 ነጥቢ ቀዳማይ፣ ሄርሞን ሓጎስ ካብ ባረንቱ ብ11 ነጥቢ ካልኣይ፣ ናሆም መንግስ ካብ ባረንቱ ብ9 ነጥቢ ሳልሳይ፣ ኢሳቅ ተወልደ ካብ ኣቑርደት ብ7 ነጥቢ፣ ሳሙኤል ቤነ ካብ ባረንቱ ብ7 ነጥቢ ብመዓልቲ ተበሊጹ፣ ጃዕፈር መሓመድ ካብ ተሰነይ ብ5 ነጥቢ፣ ብውልቂ ሽዱሽቲኦም ተቐዳደምቲ ካብ ቀዳማይ ክሳብ ሻድሻይ ተርታ ብምሓዝ ውድድሮም ዛዚሞም። ሽዱሽተ ተቐዳደምቲ ዳኮርሶ ደቂ ኣንስትዮ ኣብ ሰለስቲኡ መድረኽ 90 ኪሎ ሜትር ንምሽፋን ኣብ ዝተኻየደ ውድድር፣ ወደብ ብርሃነ ብ21 ነጥቢ፣ ኤልሻዳይ ማእከለ ብ10 ነጥቢ፣ ዊንታ ተኸስተ ብ9 ነጥቢ፣ ሰለስቲአን ተቐዳደምቲ ካብ ባረንቱ ካብ ቀዳማይ ክሳብ ሳልሳይ ደረጃ ብምሓዝ ውድድረን ዛዚመን። 11 ተቐዳደምቲ ማውንቴን ባይክ ናይ ደቂ ኣንስትዮ ኣብ ተመሳሳሊ መድረኽ 42 ኪሎ ሜትር ንምሽፋን ኣብ ዝተኻየደ ውድድር፣ ዓዋጥፍ ያሲን ካብ ኣቑርደት ብ21 ነጥቢ ቀዳመይቲ ክትከውን እንከላ፣ የሩሳሌም ገርግሽ ካብ ኣቑርደት ብ15 ነጥቢ ካልኣይቲ፣ ሰላም ሃብቱ ካብ ባረንቱ ብ10 ነጥቢ ሳልሰይቲ ኮይነን። 18 ተቐዳደምቲ ቀዳማይ ዲቪዥን ናይ ደቂ ተባዕትዮ ኣብ ሰለስቲኡ መድረኻት 240 ኪሎ ሜትር ንምሽፋን ኣብ ዝተኻየደ ውድድር፣ ኣቤል ኪዳነ ብ18 ነጥቢ ቀዳማይ፣ ፍትሓዊ ዮሃንስ ብ15 ነጥቢ ካልኣይ፣ ሮቤል ስምኦን ብ11 ነጥቢ፣ ሰለስቲኦም ተቐዳደምቲ ካብ ተሰነይ ካብ ቀዳማይ ክሳብ ሳልሳይ ደረጃ ብምሓዝ ውድድሮም ፈጺሞም። ኣብ መወዳእታ ናይቲ ንሰለስተ መዓልቲ ዝቐጸለ ቅድድም ብሽክለታ ብደረጃ ዞባ ጋሽ ባርካ ንዞባ ባረንቱ ኣብ ናይ ሳልሳይ ዲቪዥን ደቂ ተባዕትዮ ብ26 ነጥቢ፣ ኣብ ናይ ካልኣይ ዲቪዥን ብ50 ነጥቢ፣ ኣብ ናይ ደቂ ኣንስትዮ ዳኮርሶ ድማ ብ40 ነጥቢ ቀዳመይቲ ብምዃን ክትዕወት እንከላ፣ ኣብ ቅድድም ማውንቴን ባይክ ናይ ደቂ ኣንስትዮ ንኡስ ዞባ ኣቑርደት ብ46 ነጥቢ ቀዳመይቲ ኮይና ክትዕወት እንከላ፣ ኣብ ናይ ቀዳማይ ዲቪዥን ናይ ደቂ ተባዕትዮ ድማ ንኡስ ዞባ ተሰነይ ብ50 ነጥቢ ጎብለል ኮይነን ውድድሮም ዛዚሞም። ምውጻእ ሰኔጋላዊ ሳዲዮ ማነ ካብ ሊቨርፑል ዘይተርፍ መሲሉሉ ኣብ ዘለወሉ ግዜ፣ ሊቨርፑል ከም መተካእታ እቲ ሰኔጋላዊ ንኡራጓያዊ ኣጥቃዓይ በነፊካ ዳርዊን ኑነዝ ብክብረ ወሰን ናይታ ጋንታ ማለት ብ85 ሚልዮን ፓውንድ ናብ ኣንፊልድ ንምግዓዝ መስርሕ ጀሚራ ከም ዘላ ዴይሊ ሜል ሓቢራ። ኣብ ዝቕጽሉ ዓመታት ሓደ ካብ ብሩህ መጻኢ ዘለዎም ተጻወትቲ እናተባህለ ዝግለጽ ዘሎ ወዲ 22 ዓመት ዳርዊን ኑነዝ ካብ ሊቨርፑል ብተወሳኺ ብክለባት ማንቸስተር ዩናይትድን ኣትሌቲኮ ማድሪድን ዝህደን ዘሎ ብሉጽ ኣጥቃዓይ እዩ። ሓድሽ ስፖርቲንግ ዳይሬክተር ሊቨርፑል ጁልያን ዋርድ ነቲ ናብ ሜርሲሳይድ ናይ ምኻድ ድሌት ኣሕዲሩሎ ዝበሃል ዘሎ ዳርዊን ኑነዝ ናብ መሳርዕ ቀያሕቲ ንምጽንባር ምስ ክለቡ በነፊካ ይዛተ ከም ዘሎ ዴይሊ ሜል ወሲኻ ገሊጻ ኣላ። ኑነዝ ነቲ ድሕሪ ምኻድ ሳድዮ ማነ እንታይ መልክዕ ኮን ክህልዎ እዩ ዝበሃለሉ ዘሎ መስመር መጥቃዕቲ ሊቨርፑል ድርዒ ብምዃን ምውጻእ እቲ ሰኔጋላዊ ነበርያ ነበረ ዝገብር ብቕዓት ከም ዝውንን እዮም ተንተንቲ ኩዕሶ እግሪ ዝምጉቱ። ዳርዊን ኑነዝ ኣብቲ ብዓወት ሪያል ማድሪድ መፈጸምታ ዝረኸበ ሻምፒዮንስ ሊግ ኤውሮጳ ናይ ሎሚ ዓመት ሽዱሽተ ሸቶታት ከምዝግብ እንከሎ፣ እተን ክልተ ኣብ ልዕሊ ሊቨርፑል ዘመዝገበን እየን። ብሓፈሻ ኣብ ዝሓለፈ ዓመተ ስፖርት ዳርዊን ኑነዝ ማልያ በኒፊካ ወዲኡ ኣብ ዘካየዶም 41 ግጥማት 34 ሸቶታት ከመዝግብ ዝኸኣለ ትስፉው ኣጥቃዓይ እዩ። ሊቨርፑል ነቲ ሳድዮ ማነ ሓዲግዎ ዝኸይድ መስመር ምጥቃዕ ንምዕባስ ድማ ክብረ ወሰን ናይታ ጋንታ ብዝኾነ መጠን ገንዘብ ማለት 85 ሚልዮን ፓውንድ ከፊላ ንዳርዊን ኑነዝ ናብ ኣንፊልድ ንምግዓዝ ኣበርቲዓ ትሰርሕ ከም ዘላ ይንገረላ። ቪርጂል ቫን ዳይክ ኣብ ጥሪ 2018 ካብ ሳውዝሃምፕተን ናብ ሊቨርፑል ብ75 ሚልዮን ፓውንድ ድሕሪ ምስግጋሩ ናይታ ጋንታ ክብረ ወሰን መግዝኢ ገንዘብ ሒዝዎ ዝጸንሐ ተጻዋታይ እዩ። እዚ ከምዚ ኢሉ እንከሎ፣ ሊቨርፑል ንመግዝኢ ሳድዮ ማነ ካብ ባየር ሙኒክ ንዝቐረበላ 30 ሚልዮን ፓውንድ ምንጻጋ ኣፍሊጣ ኣላ። ሊቨርፑል ኣቐዲማ እውን በታ ጀርመናዊት ጋንታ ንዝቐረበላ 25 ሚልዮን ፓውንድ ተሓሲማ ምንባራ ዝፍለጥ እዩ። ሊቨርፑል ካብ መሸጣ ሳድዮ ማነ 42.8 ሚልዮን ፓውንድ ኣታዊ ክትገብር ከም እትደልያ ኣብ ዕድጊ እታ ጋንታ ኣፍልጦ ዘለዎም ወገናት ዝገልጹ። ብተመሳሳሊ ባየር ሙኒክ እውን ካብቲ ንኽወጽእ ዘዕገርግር ዘሎ ፖላንዳዊ ኣጥቃዓያ ሮበርት ሌቫንዶቭስኪ 42 ሚልዮን ፓውንድ እያ ካብ ባርሳ ትሓትት ዘላ። እዞም ክልተ ተጻወትቲ ማለት ሳድዮ ማነን ሮበርት ሌቫንዶቭስኪን ኣብ ክለባቶም ናይ ሓደ ዓመት ውዕል ተረፍ ዘለዎም ተጻወትቲ እዮም። ባየር ሙኒክ ነቲ ብሊቨርፑል ተነጺጋቶ ዘላ ክልተ ናይ መሸጢ ዋጋ ኣብ ሳልሳይ ምላሻ ንሊቨርፑል ኣዕጋቢ ዝኾነ መጠን ገንዘብ ሒዛ ክትመጽእ ክትግደድ እያ። ክሮሽያዊ ኣከፋፋሊ ሪያል ማድሪድ ሉካ ሞድሪች ንተወሳኺ ሓደ ዓመት ኣብ በርናቡ ክጻወት ክታሙ ኣንቢሩ። በዚ ሓድሽ ፊርማ መሰረት ድማ ሉካ ሞድሪች ክሳብ ሰነ 2023 ምስ ሪያል ማድሪድ ክጻወት እዩ። ኣብ 2018 ባሎን ዲዮር ዝዓተረ ሉካ ሞድሪች ኣብ 2012 ካብ ቶተንሃም ናብ ሪያል ማድሪድ ዝተጸንበረ ኮይኑ፣ ዛጊት ድማ ማልያ ስጳኛዊት ጋንታ ወድዩ 436 ግጥማት ኣካይዱ ኣሎ። ኣብ 2018 ኣብ ፍጻመ ዋንጫ ዓለም ዝበጽሐ ሞድሪች ምስ ሪያል ማድሪድ ኣብ ዝጸንሓለን 10 ዓመታት ሰለስተ ጽዋኣት ላሊጋን ሓሙሽተ ዋናጮ ሻምፒዮንስ ሊግ ኤውሮጳን ዓቲሩ እዩ። ሞድሪች ኣብ ናይ ሎሚ ዓመት ላሊጋ ኣብ 28 ግጥማት ክስለፍ እንከሎ፣ ክለቡ ማድሪድ ንመበል 14 ግዜ ኢዳ ኣብ ዘንበረትሉ ሻምፒዮንስ ሊግ ኤውሮጳ ድማ ኣብ 13 ግጥማት ተሰሊፉ እዩ። ሞድሪች ኣብ 2018 ሽልማት ባሎን ዲዮር ድሕሪ ምልዓሉ፣ ነቲ ንልዕሊ ሓደ ዕቑ ዝኣክል ብክርስቲያኖ ሮናልዶን ሊዮኔል ሜሲን ተባሒቱ ዝጸንሐ ሽልማት ባሎን ዲዮር ሴሩ ዝኣተወ ናይ ፈለማ ተጻዋታይ ምንባሩ ይዝከር። ኣብ ጂሮ ዲ ኢታልያ 2022 ንጃይ ሂንድለይ ተኸቲሉ ካልኣይ ደረጃ ሒዙ ውድድሩ ዝፈጸመ ኤኳዶራዊ ሪቻርድ ካራፓዝ ኣብቲ ባሕቲ ሓምለ ዝፍለም ቱር ዲ ፍራንስ ከም ዘይሳተፍ ገሊጹ። ካራፓዝ ወርሒ 7 ናብ ሃገሩ ኤኳዶር ተመሊሱ ከዕርፍ ምዃኑ ድሕሪ ምግላጽ፣ ቀጻሊ ኣተኩርኡ ነቲ ኣብ 19 ነሓሰ ዝፍልም ቮልታ ስጳኛ ምዃኑ ኣፍሊጡ ኣሎ። ኣብ ናይ ዝሓለፈ ዓመት ቱር ዲ ፍራንስ ሳልሳይ ደረጃ ሒዙ ውድድሩ ዝፈጸመ ሪቻርድ ካራፓዝ ኣብ ቶኪዮ ኦሎምፒክ ኣብ ዝተኻየደ ናይ ጽርግያ ውድድር እውን ቀዳማይ ብምእታው ወርቂ መዳልያ ተሸሊሙ ምንባሩ ዝዝከር እዩ። ክለብ ኢኒዮስ ድማ ኣብቲ 1 ሓምለ ዝፍለም ቱር ዲ ፍራንስ ብኣዳም ያተስን ዳኒ ማርቲኔዝን ክትምራሕ ምዃና ኣፍሊጣ ኣላ። ከም ቶም ፒድኮክ፣ ኤታን ሃይተርን ጌራን ቶማስን ዝኣመሰሉ ተቐዳደምቲ ድማ ነቶም ኣቐዲሞም ዝተጠቕሱ መራሕቲ ጋንታ ንምሕጋዝ ኣብ ቱር ዲ ፍራንስ ዝሳተፉ ኣባላት ኢኒዮስ ኮይኖም ኣለዉ። ንቱር ደ ፍራንስ 2022 ከም ታደጅ ፖጋቻር፣ ፕሪሞዝ ሮግሊችን ሬሜኮ ኤቨኖፔልን ዝኣመሰሉ ተቐዳደምቲ ክዕወትሉ ትጽቢት ይግበር። ሲኔማ ሰመረ። ንዝሓለፉ ሓሙሽተ መድረኻት ክካየድ ዝቐነየ ዙር ኣድሪያቲካ ኢዮኒካ ብዓወት ኢጣልያዊ ፊሊፖ ዛና መፈጸምታ ረኺቡ። ኣብ ሓምሻይ መድረኽ ተቐዳደምቲ ካብ ካቲያር ራሚየንዶ ተበጊሶም ኣብ ኣስካሊ ፒቼዮነ ዝተዛዘመት ናይ 152.3 ኪሎ ሜተር ውድድር እዮም ኣካይዶም። ኣብዛ በዳሂ ዝነበረት መድረኽ ድማ ኢጣልያዊ ክርስቲያን ስካሮኒ ኣብ ሰዓት 42.6 ኪሎ ሜተር እናተጓዕዘ ንውድድሩ ብ3 ሰዓትን 34 ደቂቕን 6 ካልኢታትን ብዝኾነ ግዜ ቀዳማይ ኮይኑ ተዓዊቱ። እስጳኛዊ ፓው ሚጌልን ሰርቢያዊ ቫሌክ ወስተኖችን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ብምእታው ውድድሮም ዛዚሞም። ናትናኤል ተስፋጽዮን ካብ ዕዉት ብ1 ደቂቕን 29 ካልኢታትን ድሒሩ መበል 34 ደረጃ፣ ሄኖክ ሙሉብርሃን ብተመሳሳሊ ግዜ ድሒሩ መበል 52 ደረጃ፣ ኤፍሬም ገብረሂወት ድማ ብ7 ደቂቕን 10 ካልኢታትን ድሒሩ መበል 96 ደረጃ ሒዙ ውድድሩ ዛዚሙ። በዚ መሰረት ኣብ ባርዲያኒ ፋይዛነ ንሄኖክ ሙሉብርሃን ወዲ ጋንቱ ዝኾነ ኢጣልያዊ ፊሊፖ ዛና ብ18 ሰዓትን 46 ደቂቕን 19 ካልኢታትን ዕዉት ኣድሪያቲካ 2022 ኮይኑ ውድድሩ ፈጺሙ። ኤርትራዊ ኣባል ኣንድሮኒ ጌጋቶሊ ናትናኤል ተስፋጽዮን ድማ ብ15 ካልኢታት ድሒሩ ካልኣይ ደረጃ ሒዙ ውድድሩ ዛዚሙ። ካዛኪስታናዊ ቫዲም ፕሮንስክ ድማ ብ30 ካልኢታት ድሒሩ ሳልሳይ ደረጃ ሒዙ ውድድሩ ፈጺሙ ኣሎ። ኣባል ባርዲያኒ ፋይዛነ ሄኖክ ሙሉብርሃን ብ17 ደቂቕን 23 ካልኢታትን ድሒሩ መበል 22 ደረጃ፣ ኣባል ቲም ኩቤካ ኤፍሬም ገብረሂወት ድማ ብ41 ደቂቕን 8 ካልኢታትን ድሒሩ መበል 42 ደረጃ ሒዞም ውድድሮም ዛዚሞም ኣለዉ። ኣብ ናይ ነጥቢ ኢጣልያዊ ስካሮኒ ብ58 ነጥቢ ቀዳማይ ኮይኑ ክዕወት እንከሎ፣ ናትናኤል ተስፋጽዮን ብ36 ነጥቢ ሓምሻይ፣ ሄኖክ ሙሉብርሃን ድማ ብ4 ነጥቢ መበል 29 ደረጃ ሒዙ። ኣብ ናይ ዓቐብ ኤርትራዊ ናትናኤል ተስፋጽዮን ብ10 ነጥቢ ኣንበሳ ዓቐብ ኣድሪያቲካ ኢዮኒካ ኮይኑ ውድድሩ ክፍጽም ከሎ፣ ሄኖክ ሙሉብርሃን ድማ ብ1 ነጥቢ መበል 23 ደረጃ ሒዙ ውድድሩ ፈጺሙ ኣሎ። ኣብ ናይ ብሉጽ መንእሰይ ኢጣልያዊ ፊሊፖ ዛና ብ18 ሰዓትን 46 ደቂቕን 19 ካልኢታትን ቀዳማይ ኮይኑ ክዕወት እንከሎ፣ ናትናኤል ተስፋጽዮን ድማ ብ15 ካልኢታት ድሒሩ ካልኣይ ደረጃ ሒዙ ውድድሩ ዛዚሙ። ሄኖክ ሙሉብርሃን ብ17 ደቂቕን 23 ካልኢታትን ድሒሩ ሻምናይ ደረጃ ክሕዝ እንከሎ፣ ኤፍሬም ገብረሂወት ድማ ብ41 ደቂቕን 8 ካልኢታትን ድሒሩ መበል 13 ደረጃ ሒዙ ውድድሩ ፈጺሙ ኣሎ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ኣብዚ ፍጻመ ብምክትታልኩም ደጊመ የመስግን። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።